ኣብቲ ኹራኹም ጸሓይ ኣይዕረብኩም፣ ንዲያብሎስ ከኣ ስፍራ ኣይትሃብዎ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ፣ ጽቡቕ እናገበረ ደኣ በእዳዉ ይጽዓር እምበር፣ ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተላዋህትን ተደናገጽትን ኮይንኩም ይቕረ ተበሃሃሉ። ንጸሊ። እግዚኣብሔር ኣምላኽና፣ ኣዚና ነመስግነካ ኣለና። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም። ሰላም ደቅኺ ድማ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር ኣምላኽና ካባኻ ክንመሃር፣ ጎይታ ንውሽጥና ብቓልካ ጌርካ ክተስምዖ፣ ንቓልካ ኣብ ልብና ክትሰኹዖ፣ ቃልካ ኣብ ልብና መሕደሪ ክረክብ፣ እግዚኣብሔር ኣምላኽና በዛ ሰዓት እዚኣ ኣብ ቅድሜኻ ንቐውም ኣለና። ጎይታ፣ ንኣይ ንባርያኻ ዘይጠቅም ግዛዕ እየ እሞ፣ ወኣምላኽ፣ ንስኻ ብኣይ ክትጥቀም፣ ንህዝብኻ ዝኸውን ቃል ብኣይ ክትዛረብ፣ ርእሰይ ንኣኻ ኣሕሊፈ እህበካ ኣለኹ። ንህዝብኻ ድማ እግዚኣብሔር ዘዋህልል ልቢ፣ ከም ልሙዕ መሬት ኮይኑ ዝቕበል ልቢ ክትህቦ፣ ዝተሓርሰ ዝተቐረበ ልቢ ክትህቦ እጽሊ ኣለኹ። እግዚኣብሔር፣ እዛ መዓልቲ እዚኣ ብርኽቲ መዓልቲ ግበረልና። ናይ ቃልካ ሓይሊ ክግለጽ ከሎ እግዚኣብሔር ክንርኢ ርድኣና። ኣዒንቲ ልብና ክፈተልና። እግዚኣብሔር ኣምላኽ፣ ዝሳረቑ እግዚኣብሔር ነቲ ቃልካ ኣብ ልቢ ኣትዩ ምእንቲ ከይፈሪ ክምንዝዕዎ ዝመጹ፣ ሓሳብ ዝሰርቁ፣ ሓሳብ ዝወስዱ፣ ምስትውዓል ዝደፍኑ፣ ወእግዚኣብሔር ኣዒንቲ ልቢ ዘዕሩ ኣጋንንቲ በዛ ሰዓት እዚኣ ካብዚ ኣየርሲ ብኢየሱስ ክርስቶስ ስም ተነቒሎም ክኸዱ፣ ብኢየሱስ ክርስቶስ ስም ኣየራት ክጸሪ፣ ብኢየሱስ ክርስቶስ ስም ሓይሊ ኣጋንንቲ ኩሉ ክመክን፣ ምኽሮም በዛ ንግሆ እዚኣ እግዚኣብሔር ከም ዘይነበረ ክኸውን ክፈርስ ብስም ኢየሱስ ክርስቶስ እጽሊ ኣለኹ። ብኢየሱስ ክርስቶስ ስም ናይ ኣጋንንቲ ሓይሊ ይሰበር። ብኢየሱስ ክርስቶስ ስም ግብሪ ዲያብሎስ ይፍረስ። ብኢየሱስ ክርስቶስ ስም እዚ ቦታ እዚ ይጽረ። መንፈስካ ብሓይልን ብኽብርን ኣብ ማእከልና ይመላለስ። ጎይታ የሱስ ብኽብሪ ማእከልና ተመላለስ። ንስኻ ተዛረበና ጎይታ። ኩሉ ክብሪ ንዓኻ ይኹን ብስም የሱስ፣ ኣሜን። Thank you, Jesus. ኣብዚ ቃል እዚ ኣብ ዝሓለፈ ርኢናዮ ኣለና፣ ጥቕሲ 25፣ ንሓሶት ኔው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ዝብል ቃል ኣጸቢቕና ርኢናዮ ኣሎና። ንሕና እቲ ኣረጊት ሰብ ምስ ግብሩ ቀንጢጥና፣ ከምቲ ምስሊ ዝፈጠሮ ሓድሽ ሰብ ብኣምላኽ ዝለበስና ስለ ዝኾንና፣ ድሕሪ ደጊም ኣባና ሓሶት ስፍራ ክህልዎ የብሉን። ንሕና ኣመንቲ ንሓሶት ኔው ብምባል እንፍለጥ ሰባት ክንከውን እዩ ዝግብኣና። ሓሶት ምስቲ ኣቲናሉ ዘሎና መንግስቲ ኣይሰማማዕን እዩ ኢልና። መንግስቲ ሰይጣን እያ መንግስቲ ሓሶት ኢልና። መንግስቲ ሰይጣን እያ መንግስቲ ጸልማት። መሰረት መንግስቲ ሰይጣን ሓሶት እዩ። ናብራን ስራሕን ኩሉ ናይ ሰይጣን ሓሶት እዩ። ንሱ ምንጪ ሓሶት እዩ፣ ኣቦ ሓሶት እዩ። ናይ ሓሶት መጀመርያ በኳሪኣን ፈጣሪኣን ንሱ እዩ፣ ኣብኡ እያ ትርከብ። ስለዚ ሓሶት ናይ ሰይጣን እያ፣ ናህና ኣይኮነትን። ኣብ መንግስቲ ክርስቶስን ኣብ መንግስቲ ኣምላኽ ግን ሓቂ እያ ዘላ። መንግስቲ ኣምላኽ ብሓቂ እያ ተሰሪታ ኢልና። መንግስቲ ኣምላኽ ብሓቂ እያ ኮይና። ክርስቶስ ሓቂ እዩ፣ እግዚኣብሔር ኣቦ ሓቂ እዩ፣ መንፈስ ቅዱስ ሓቂ እዩ፣ ቃል ኣምላኽ ሓቂ እዩ። ኣመንቲ ኣብኡ ምስ ኣተና ድማ ኣብ ደንበ ሓቂ፣ ኣብ ክልል ሓቂ ኢና ኣቲና። ሓሶት ክንዛረብ ከለና ምስቲ ኣቲናዮ ዘሎና መንግስቲ ኣይሰማማዕን እዩ። መንግስቲ ኣምላኽን መንግስቲ ሰይጣንን ፍልልይ ኣለወን። ስለዚ ቃል ኣምላኽ ክምዕደና ከሎ ንስኹም ሓድሽ ፍጥረት ኮንኩም ኢኹም እሞ ንሓሶት ካባኹም ቀንጢጥኩም እንታይ ግበርዎ? ኔው በልዎ፣ ኣርሕቕዎ፣ ከም ዝወጽእ ረሳሕ ክዳን ቀንጢጥኩም ደርብይዎ፣ ኣይተልዕልዎ ተመሊስኩም፣ ኔው በልዎ ኢሉና። እታ ቀዳመይቲ ትእዛዝ፣ ኣብዚ ዝተፈላለየ ትእዛዛት እዩ ሃዋርያ ጳውሎስ ተዛሪቡ ዘሎ። እታ ቀዳመይቲ ትእዛዝ ንሓሶት ኔው ኢልኩምሲ ሓቂ ተዛረቡ። ሓቂ ኸኣ ኣብ ነፍሲ ወከፍኩም፣ ሓቂ ኣብ ንሓድሕድኩም። ምኽንያቱ ኣካል ክርስቶስ ስለ ዝኾንኩም፣ ኣካል ክርስቶስ ብሓሶት ኣይትኸይድን እያ። ሓሶት ኣብ ኣካል ክርስቶስ ኣይሰርሕን እዩ። እቲ ኣካል ክርስቶስ ከምቲ ዝኣመመሉ ኣምላኽ ኮይኑ ክዓዪ ኣይክእልን እዩ ሓሶት እንተሎ። ስለዚ ከምቲ ብቐዳማይ ዝበልናዮ ንኣካላትና ንሓድሕዱ ክተሓሳሶ እንድሕር ጀሚሩ ብህይወት ደው ኢልና ክንነብር ኣይንኽእል ኢና። ኢድ ናይ ኢድ ክገብር፣ እግሪ ናይ እግሪ ክገብር፣ ዓይኒ ናይ ዓይኒ ክገብር ኣይክእልን እዩ ኢልና። ስለዚ ኩሉ ተሰማሚዑ ሓቂ እናተዘራረበ እዩ ኣካላትና ዝኸይድ። ኣካል ክርስቶስ ከኣ ንሓድሕድ ሓቂ ክትዛረብ ኣለዋ። ምኽንያቱ ቃል ኣምላኽ እውን ኢሉ ሓሰውቲ ኣብ መንግስቲ ኣምላኽ ስፍራ የብሎምን። ሓሰውቲ ሲ ኣብቲ ድንን ሓውን ዘለዎ ኣብ ገሃነም እሳት እዩ ሰፈሮም ኢሉ ቃል ኣምላኽ ነጊሩና ኣሎ። ክንሕሱ ከለና ማሕበር ሰይጣን ኢና ንኸውን። ማሕበር ኣምላኽ ኣይኮንናን ንኸውን። ምስ ኣምላኽ ኣይኮንናን ንሓብር። ምስ ሰይጣን እዩ ሕብረትና። ኣምላኽ በገልገልቲ ክጥቀም ከሎ ብሓሰውቲ ኣይጥቀምን እዩ። ኣምላኽ ብገርህታት፣ ብቑኑዓት፣ ትራንስፓረንት ብዝኾኑ፣ ብሓቂ ዝዛረቡ ሰባት እዩ ዝጥቀም ኢልና። ስለዚ ናይ ክብሪ ኣቑሑ ክንከውን እንድሕር ኮይንና፣ ኣምላኽ ዝጥቀመሎም ሰባት ክንከውን እንድሕር ኮይንና፣ ሓቀኛታት ክንከውን ኣሎና። ኣይንጋገን ኢና ማለት ኣይኮነን። ኣይንዕንቀፍን ኢና ማለት ኣይኮነን። ድኻም ኣይጠብቀናን እዩ ማለት ኣይኮነን። እቲ ኢንተንሽን ናህና ግን ኩሉ ግዜ ሓቂ ክንዛረብ እዩ። እንተተጋገና እኳ ምልስ ኢልናስ ተጋግየ ኢልና ተኣሚንና ንኸይድ ሰባት ኢና ንኸውን። ስለዚ ኣምላኽ ኣብ ማሕበሩ ሓቂ ዝዛረቡ ሰባት እምበር ሓሶት ዝዛረቡ ሰባት ኣይደልን እዩ ማለት እዩ። ስለዚ እቲ ቀዳማይ ትእዛዝ ንሕና ሓድሽ ፍጥረት ብክርስቶስ ዝኾንና ኩሉ ግዜ ሓቂ ክንዛረብ ይግብኣና እዩ። እቲ ካልኣይ ትእዛዝ ሕጂ 26 27 ሂቡና ዘሎ ልክዕ ከምተን ቀዳሞት ሰለስተ ሓረግ ገይሩ ኣሲሩ ሂቡና ዝነበረ ኣብዛ ምዕራፍ 26 27 እውን ሰለስተ ሓረጋት ኣለዋ። እተን ሰለስተ ሓረጋት ኮርዩ ሓጢኣት ኣይትግበሩ ኢሉና። ኣብቲ ኹራኹም ከኣ ጸሓይ ኣይዕረብኩም ኢሉ ካልኣይ። ሳልሳይ ከኣ ንሰይጣን እንታይ ኣይትግበሮ ስፍራ ኣይትሃብዎ ኢሉ ብሰለስተ ሓረጋት ኣቑሙ ነጊሩና ኣሎ። ሃዋርያ ጳውሎስ ኣብዘን ክልተ ጥቕስታት እዚኣተን ኣረጊት ሰብ ቀንጢጡ ሓድሽ ሰብ ዝለበሰ ኣማኒ ክእዘዞ ዝግባእ ካልኣይ ትእዛዝ ክነግር ከሎ ከምዚ ኢሉ፣ ካብቲ ዘይጽድቃዊ ምኽንያት ዝቑጣዕ ባህሪ ናይ ኣረጊት ሰብ ናብ ብጽድቃውን ብቕድስናን ምኽንያት ዝቑጣዕ ሓድሽ ሰብ ክንሰጋገር እዩ ኣዚዙና ዘሎ። ስለዚ ሎም መዓልቲ እንሪኦ ካብ ዘይጽድቃዊ ቁጥዓ ናብ ጽድቃዊ ቁጥዓ ክንሰግር ከም ዘለና ይነግረና። ስለዚ ክንፈልጦ ኣሎና ኣየናይ እዩ ጽድቃዊ ቁጥዓ፣ ኣየናይ እዩ ቅቡል ኩራ፣ ኣየናይ እዩ ቅቡል ቁጥዓ፣ ዘይቅቡል ቁጥዓ ኸኣ ኣሎ። ስለዚ እቲ ቁጥዓ እንታይ ዓይነት ቁጥዓ እዩ ኣብ ቅድሚ ኣምላኽ ዝጽብጸብ እሞ ዝቑጸር? ኣምላኽ ዝቕበሎ ቁጥዓ፣ ኣምላኽ ዘይቅበሎ ቁጥዓ ኸኣ እንታይ እዩ? ኮርዩ ስለ ዝበለና ስቕ ኢልና ኮረፍ ኮረፍ ክንብል እሞ ፍቓድ ኣምላኽ እንዲዩ ክንኩሪ እውን ፈቒዱልና እዩ እናበልና ስቕ ኢልና ክንኩሪ ኣይኮነን ዝዛረበና ዘሎ። ብዝኾነን ብዘይኮነን፣ ብዝጠቅምን ብዘይጠቅምን ክንኩሪ ኣይኮነን። ኮርዩ ክብለና ከሎስ እንታይ ይብለና ከም ዘሎ ክንፈልጥ ይግብኣና እዩ። ስለዚ ኣብዚ ጥቕሲ እዚ እቲ ኮርዩ ኢልዎ ዘሎ ኣብ ዝሓለፈ ናይ ግሪክ ቃላት ክንጥቀም ኢና፣ ምኽንያቱ ዝተፈላለየ ቃላት ስለ ዝህቦ። እታ ቀዳማይ ሓረግ ኮርዩ፣ ሓጢኣት ግና ኣይትግበሩ ኢሉና ዘሎ፣ እቲ ናብ ኮርዩ ተተርጒሙ ዘሎ እታ ቀዳመይቲ ኣርጋይዞ ዝብል ቃል ናይ ግሪክ እዩ ዝጥቀም። ሰለስተ ቃላት ኣለዋ። ፓራ ኣርጋዚሞስ ዝበሃል ኩራ ኣሎ፣ ኣርጋይዞ ዝበሃል ኩራ ኣሎ፣ ቱሞስ ዝበሃል ኩራ ኸኣ ኣሎ። በብዓይነቱ ኩራ እዩ ዘሎ። ግን ኩሉ እቲ ዓይነት ኩራ ኩሉ ጽድቃዊ ኣይኮነን፣ ኩሉ ድማ ሓጢኣት እውን ኣይኮነን። እቲ ጽድቃውን ሓጢኣትን ዝገብሮ ነቲ ኩራ እቲ ምኽንያት መኾረይ እዩ ዝውስኖ፣ ዲተርማይን ዝገብሮ ማለት እዩ። እዚ ኣርጋይዞ ዝብል ኩራ፣ እዚ ምኹራይ ኮርዩ ኢልዎ ዘሎ ርግእ ዝበለ፣ ሓሲቡን ኣውሪዱን ኣደይቡን ዝቑጣዕ ዓይነት ቁጥዓ። ርግእ ዝበለ፣ ሓሲቡሉ፣ ኣልዒልዎ፣ ኣውሪድዎ፣ መርሚርዎ፣ ፈቲንዎ ዝቑጣዕ ዓይነት እዩ ዘስምዕ። እዚ ኣርካይዞ። በዚ መዛርዕ ናይዚ ቃል እዚ ካብቲ ስርንቕ ኢልካ ምንዳር ወይ ብነድሪ ጥሪፍ ጥሪፍ ኢልካ ምቑጣዕ፣ ቱሞስ ካብ ዝበሃል ቃል ፍልይ ዝበለ እዩ። ብነድሪ ስቕ ኢልካ ዝቑጣዕ ኣሎ። እዚ ሓለፈት ጥሪፍ ጥሪፍ ትብል ጽቡቕ ትብል፣ ቁጥዕ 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 ዝብል ዝኾነ ዓይነት በዚያን በቲያን፣ ስርንቕ ኢሉ ስቕ ኢሉ ጥራይ ዝቑጣዕ። መሽረፈት ከምዚ ኮይና ተገልቢጣ፣ ከምዚ ኮይና፣ እዚኣ ኣብዚ ኮይና፣ እዚኣ ኣብዚ ሓሊፋ፣ እዚኣ ኮይና እናበለ ስቕ ኢሉ ብቐሊሉ ዝቑጣዕ ዓይነት፣ ከም ክርቢት ሸርጠጥ ዝብል ቁሩብ ዘድልዮ ኮራይ ዓይነት ቱሞስ ዝብሎ። ስቕ ኢልካ ጥራይ ከም ዝግንፍል ማይ ፍልሕ ፍልሕ ትብል ማለት እዩ፣ ይፈልሓካ። ስቕ ኢልካ ቁጥዕ ቁጥዕ ትብል ዓይነት ቱሞስ ኢሉ ጸዊዕዎ። ስለዚ ሕጂ ኣብዚ ኮርዩ ኢልዎ ዘሎ፣ ኣርጋይዞ ኢሉ ጠቒስዎ ዘሎ፣ ነቲ ኣብ ውሽጢ ዝሰረተ ውዱእ ምኽሪ ዘሰንዮ ርጉእ ርትዒ ዘለዎ ቁጥዓ እምበር፣ ግዝያውን ግዳማውን ከም ዝፈልሕ ማይ ምግንፋል ወይ ድማ ኣብ ውሽጢ እተቐመጠ ቂም ኩሉ ግዜ እናሰርሰረ፣ ኩሉ ግዜ ኣብ ውሽጢ ምረት ጸኒሑስ ግንፍል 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 ዝብል ዓይነት ኩራ ኣይኮነን። እንተኾነ ግና ከምዚ ኣብዚ ጥቕሲ እዝን ድሕሪኡ እውን ኣብ ምዕራፍ 4 ጥቕሲ 31 መሪርን ነድርን ኩራን ታዕታዕን ጸርፍን ሰናይ ዘየበለ ዘረባን ኩሉ ካባኻትኩም እንታይ ግበርዎ? ኣርሕቕዎ እዩ ዘሎ። ኣብኡ እውን ኩራን ነድርን ኢሉ ኣሎ። እዚ ኩሉ ኩራ ኣብትን ኣብትን ተጻሒፉ ዘሎ፣ ኣብዛ ምዕራፍ እዚኣ ጥራይ ሰለስተ ኣርባዕተ ግዜ ጠቒስዎ ዘሎ። እቲ ቃል፣ እዚ ኣርጋይዞ ዝብል፣ ንሕማቕ ዓይነት ስምዒትን ንቕዱስ ዓይነት ስምዒትን ክገልጽ ዝዝውተር እዩ። እቲ ኩራ፣ ኩራ ክንሱ ጽቡቕ ስምዒት ኩራ፣ ቅዱስ ስምዒት ኩራ፣ ዘይቅዱስ፣ ዘይጽቡቕ ስምዒት ኩራ ኸኣ የርኢ እዩ። ስለዚ ክፉእ ወይ ቅዱስ ክኸውን እቲ ኩራ ነቲ ቁጥዓ ዘለዓዓለ ሃቐና ወይ ሕልና ልቢ እዩ ዝውስኖ። ካብ ምንታይ ተበጊሱ እዩ እንታይ ዝኸውን ዘሎ? ዝቑጣዕ ዘሎ። ካብ ምንታይ ተበጊሱ እዩ ዝኹሪ ዘሎ? እቲ ምኽንያት መቖጥዒ እንታይ እዩ? ኣብዚ ጥቕሲ እዚ ኮሪ እሞ ሓጢኣት ከኣ ኣይትግበሩ ኢሉ ዘሎ እዚ ቃል እዚ ካብ መዝሙር ዳዊት ምዕራፍ 4 ጥቕሲ 4 ዝመጸ እዩ። እንታይ ይብል? ኮሪ እሞ ኣይትኣብሱ፣ ኣብ መደቀሲኹም ልብኹም እንታይ ግበሩ? መርምሩ እሞ ስቕ በሉ ዝብል ካብኡ እዩ ወሲድዎ። ስለዚ እንታይ ዓይነት፣ ብዛዕባ ኣየናይ ዓይነት ኩራ ይዛረብ ከም ዘሎ ክንግምት ንኽእል ኢና። ሓሲብካ፣ ኣወሃሂድካ፣ መዚንካ እትኹርዮ ኩራ፣ ልብኻ መርሚርካ እትኹርዮ ኩራ፣ እትቑጥዖ ቁጥዓ ምዃኑ እዩ ዘርእየና። እቲ ሓጢኣት ኣይትግበሩ ተተርጒሙ ዘሎ ሓረግ ኣብዚ እንተርኢናዮ፣ ሓጢኣት ኣይትግበሩ ዝበሎ ድማ ከይሓጣእካ ምቑጣዕ ከም ዝከኣል የርኢ ኣሎ። ኮርዩ ግን ሓጢኣት ኣይትግበሩ፣ እቲ ሓጢኣት ኣይትግበሩ ዝብለና ዘሎ ከይሓጣእካስ ክትኮርስ ይከኣል እዩ ማለት እዩ። ከይበደልካስ ክትኮሪ ትኽእል ኢኻ። ኮርዩ፣ ሓጢኣት ግና ኣይትግበሩ። ሓጢኣት ዘይብሉ ኹራ ኣሎ። ሓጢኣት ዘይብሉ ቁጥዓ ኣሎ። ስለዚ ሃዋርያ ጳውሎስ ከይሓጣእካ ተቖጢዑ፣ ከይሓጣእኩም ተቖጥዑ ኢሉ እዩ ኣዚዙ። በዚ ባህሊ እዚ ድማ ኣብ ልዕሊ እቲ ኣብ መንነት የሱስ ክርስቶስን ዕላምኡን ዝግበር በደል ብቕዱስን ጽድቃውን ቁጥዓ ክንቁጣዕ እዩ ዘመልክት። ኣብ ልዕሊ የሱስ ክርስቶስ ዝግበር በደል፣ ኣብ ልዕሊ ጽድቂ ዝግበር በደል፣ ብዛዕባ እዚ ነገር እዚ እዩ ዝዛረብ ዝመስል። እዚ ቁጥዓ እዚ ግና ናይቶም ክፍኣት ዝጸልኡ ህዝቢ ኣምላኽ ዓይነት ቁጥዓ እዩ። ክፍኣት ዝጸልኡ ህዝቢ ኣምላኽ ዝቁጥዕዎ ቁጥዓ። ቅዱስ ዳዊት ኣብ ሓደ ቃል ክዛረብ ከሎ፣ "ቅንኣት ቤትካ በልዓኒ፣ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ንኣሕዋተይ ጓና፣ ንውሉድ ኣደይ እውን ጋሻ ኾንኩ" ይብል። ብጽድቂ ኣምላኽ ተደሪኽካ ምቁጣዕ፣ ንቕኑዕ ምቁጣዕ፣ ስለ ክርስቶስ ምቁጣዕ፣ ስለ ጽድቂ ምቁጣዕ፣ ስለ ፍትሒ ምቁጣዕ። እንደገና እናወረድና ክንሪኦ ኢና። ኣብ መዝሙር ዳዊት 69 ጥቕሲ 9 ኣሎ፣ "ቅንኣት ገጽካ፣ ቅንኣት ቤትካ በልዓኒ" ዝበሎ። ዘይፍትሓውን ግፍዕን ይኹን ዝኾነ ይኹን ካልእ ርኹስ ሓጢኣት ክንርኢ ከለና ዝለዓል ቁጥዓ እዩ ዘመልክት። እዚ ኮርዩ ኢሉና ዘሎ ከመይ ዓይነት ኩራ ኢና ክንኩሪ? ከመይ ዓይነት ቁጥዓ ኢና ክንቁጣዕ? ኣበየናይ ግዜ ኢና ክንቁጣዕ ዘለና ክንርኢ ከለና፣ ዘይኮነ፣ ዘይፍትሓዊ፣ ዘይጽድቃዊ፣ ሓጢኣት ዝኾነ ነገር ክንርኢ ከለና ክንቁጣዕ ይግብኣና እዩ። ሓደ ግዜ ሓደ እንግሊዛዊ ሰባኻይ ከገልግል ኢሉ ምስ ወጸ፣ ኣብ ሓደ ቦታ ምስ ከደ፣ ሓደ ሰብኣይ ንሓንቲ መንእሰይ ቲንኤጀር ጓል ኣንስተይቲ ክሓባብላ ከሎ ርእይዎ። ክሓባብላ ከሎ እንታይ ዝሓባብላ ነይሩ? ናብ ስራሕ ናይ ምንዝርና ከእትዋ፣ ኣብ ምንዝርና ክትኣቱ ክሓባብላ እቲ ሰባኻይ ምስ ሰምዖ ይብል፣ ኣብ ውሽጡ ብጣዕሚ ተቖጢዑ ከይዱ ነቲ ከምኡ ዝገብር ዝነበረ ሰብኣይ ኣብ ኣፉ ብቡኛ ገይሩ ደም ስጋዕ ዝወጽእ ወቒዕዎ። ቅዱስ ቁጥዓ እዩ። ተሃራሮም ይኮን፣ እቲ ምህራም ካልእ እዩ። ግን መቖጥዒኡ ምኽንያት ብጽድቂ ግፍዒ ክኸውን፣ ንምስኪን ሰብ ሓይሊ ስለ ዘይብሉ፣ ምርድኡ ስለ ዝወሓደ፣ ኣታሊልካ፣ ጓዕጺጽካ ኣብ ሓጢኣት ከተእትዎ፣ ሓይሊ ስለ ዘለካ ክትረግጽ፣ ሓይሊ ስለ ዘለዎ ክረግጽ፣ እቲ ኸኣን ሓይሊ ስለ ዘይብሉስ ክርገጽ፣ ፍትሒ ክጥወ፣ መሳኪን ክዕመጹ፣ መበለታት ክዋረዳ፣ ዘኽታማት ሓይሊ ስለ ዘይብሎም፣ ተኸላኻሊ ስለ ዘይብሎም ክግፍዑ ክትርኢ ከለኻ፣ እትቑጥዖ ቁጥዓ፣ ስለ ፍትሒ እትቑጥዖ ቁጥዓ፣ ስለ ጽድቂ እትቑጥዖ ቁጥዓ፣ ስለ ቤት ኣምላኽ እትቑጥዖ ቁጥዓ፣ ስለ ሓጢኣት፣ ሰባት ሓጢኣት ክገብሩ ከለዉ ርኢኻ እትቑጥዖ ቁጥዓ፣ ስለ ሰባት ኢልካ እትሓዝኖ ሓዘን፣ እትሓርቆ ሕርቃን፣ ኮርዩ ዝበሎ ነዛ ዓይነት ኩራ እዩ። ቅንኣት ቤትካ በልዓኒ ዝብል ዓይነት ቁጥዓ ኣብ ውሽጥኻ፣ ስለቶም ርሱዓት፣ ስለ ግፉዓት፣ ስለ ሓይሊ ዘይብሎም፣ ስለ ዝጭቆኑ፣ ዝርገጹ ሰባት ክትቁጣዕ ቃል ኣምላኽ ይፈቅድ እዩ። እቲ ኣምላኽ ዘይፈቕዶ ሓጢኣት ዝኾነ ቁጥዓ ክንሪኦ ኢና። ቅድሚኡ ግን እዚ ቅዱስ ቁጥዓ የሱስ ክርስቶስ ባዕሉ ተቖጢዑ እዩ። ቁጥዓ ተቖጢዑ። ኣብ ማርቆስ ምዕራፍ 3 ጥቕሲ 5 ነቲ ኢዱ ዝነቐጸት ሰብኣይ ክፍውሶ ከሎ ብሰንበት መዓልቲ፣ ብሰንበት መዓልትስ ሰናይ ምግባር ዶ ወይስ ሕማቕ ምግባር እዩ? እንታይ ይመስለኩም? ምስ በሎምሲ ኩላቶም ልቦም ሓሪኑ እንድዩ፣ ጥዑይ ልቢ እንድዮም ሒዞም ነይሮም እቶም ፈሪሳውያን። ብጎቦ ዓይኖም ክጥምትዎ ጀሚሮም ኣስቂጦም። ሽዑ እቲ ቃል ኣምላኽ እንታይ ይብለና? በቲ ድርቅና ልቦምን በቲ ናቶም ኣቲትዩድ ጉህዩ ብኹራ ጠመቶም ይብለና። ጎይታ ተቖጢዑ። እቲ ናይ ልቦም ምትራር፣ እቲ ናይ ልቦም ድርቅና፣ እቲ ዓመፅ ልቦም። ሰብኣይ ንኽንደይ ዘመናት ተሓመመ እሞ ሽዓ ከይፍወስ፣ እንተተፈወሰስ እታ ሰንበት ከይትጠሓስ ብዝብል ጉርሒ መፂኦም ብድርቅና ልቦም። ንሱ ከምኣ ኢሉ ክነብር ይሓይሽ ሰንበት ካብ ትጠሓስ ብዝብል ኣቲትዩድ መፂኦም ነዚ ምስኪን ሰብ ፍትሒ ከይኮነሉሲ ክቃወሞ ምስ ጀመሩ የሱስ ክርስቶስ ተቖጢዑ ብኹራ ጠመቶም። ኣገልግሎት ክጅምር ከሎን ኣገልግሎት ክውድእ ከሎን ከዓ ዝገበሮ ኣብ ወንጌል ዮሃንስ ካልኣይ ምዕራፍን ኣብ ማቴዎስ ምዕራፍ 21 እንድሕር ርኢና፣ ወንጌል ዮሃንስ ምዕራፍ 2 ጥቕሲ 15 እንተርኢና እውን ኣብቲ መጀመርያ ኣገልግሎትን ኣብቲ መወዳእታ ኣገልግሎትን የሱስ ክርስቶስ ክቁጣዕ ከሎ ንርኢ። ብርግጽ ኣብተን ጥቕስታት ከነንብብ ከለና እታ ቁጥዓ ትብል ቃል ኣይንረኽባን ኢና፣ ግን እቲ ሰንስ ናይ የሱስ ክርስቶስ ኩራ ንሪኦ። ኣብኡ ድማ ተቖጢዑ ጎይታ ንሰደቓ ሸረፍትን ንኹሎም ኣብቲ ቤት መቕደስ፣ ነቲ ቤት መቕደስ ቤት ጓሓሉ፣ በዓቲ ጓሓሉ ገይሮሞ ዝነበሩ ሸረፍቲ ንሰደቐኦም ደንኪሉ ንኹሉ ሸርፍታቶም ፋሕ ከብሎም ከሎ፣ ሽዑ ድማ እዩ፣ ቅንኣት ቤትካ በልዓኒ ዝብል ብዳዊት እተነበየ ትንቢት ከም እተፈጸመ ሃዋርያት ዘስተውዓሉ። ኣብ ወንጌል ማቴዎስን ኣብ ወንጌል ዮሃንስን ንረኽቦ። ዮሃንስ ኣብቲ መጀመርያ ኣገልግሎት ጅምር ከብል ከሎ መጀመርያ ተኣምራት ዝገበረሉ ካብ ቤት መቕደስ ገኒሑ ከም ዘውፅኦም፣ ማቴዎስ ከዓ ኣብ መወዳእታ ኣገልግሎቱ ንኹሎም ካብ ቤት መቕደስ ገፊዑ ከም ዘውፅኦም፣ ከም ዝሓረቐ፣ ከም ዝተቖጥዐ ንርኢ። ዘገርም የሱስ ክርስቶስ ግና ኩሉ ሳዕ እዚ ኣስተውዕላ፣ ኣስተውዕሉ ኩልኻትኩም፣ እግዚኣብሔር ኣቦ ክጽረፍ ከሎን ካልኦት ሰባት ክግፍዑ ከለውን እምበር ኣንጻርቶም ንኡ ዝብልዎ ንምንታይ ተተንከኹ ኢሉ ክቁጣዕ ፈጺሙ ኣብ መጽሓፍ ቅዱስ ኣይተጻሕፈን። የሱስ ክርስቶስ ክቁጣዕ ከሎ ብዛዕባ እግዚኣብሔር ዝኸውን ነገር ንኣምላኽ ክደፍርዎን ንኣምላኽ ዝኾነን ዘይኮነን ክገብርዎን ከሎ ብዛዕባ እቲ ናይ ኣምላኽ ነገር ከምዝን ከምትን ክብሉ ከለዉ ይቁጣዕ ነይሩ። እቲ ካልኣይ ከዓ መሳኪን ክግፍዑን ክጽቀጡን ከለዉ ከዓ ይቁጣዕ ነይሩ። ብዛዕባ ርእሱ ግና ንምንታይ ተንኪኹምን ኢሉ ሓደ መዓልቲ ተቆጥዐ። ንምንታይ ተንኪኹምን ኢሉ ኣይተቆጥዐን። እዚ ድማ መስፈርን መለለይን ጽድቃዊ ቁጥዓ እዩ። ጽድቃዊ ቁጥዓ ከመይ ጌርና ንሰፍሮን ንርልዮን ንዕቅኖን? እዚ ጽድቃዊ ቁጥዓ እዩ ኢልና ከመይ ጌርና ንፈልጦ እንድሕር ኢልና፣ የሱስ ክርስቶስ ዝተቆጥዖን ዘይተቆጥዖን ነገራት ፈሊና፣ ንሕና ድማ ክንቁጣዕ ከለና ከምቲ ንሱ ዝተቆጥዖ ኢና ክንቁጣዕ ዘለና እምበር ካብኡ ወጻኢ ከምቲ የሱስ ክርስቶስ ዝበሎ እንተዘይኮይኑ ግና እቲ ቁጥዓና ጽድቃዊ ቁጥዓ ኣይክኸውንን እዩ። ንምንታይ ተተንከኹ? ንምንታይ ከም ዝበጽሓኒ? ንምንታይ መሰለይ? ናተይ ነገር ጥራይ ብስስዐ ዝኸውን ቁጥዓ እንተኾይኑ ግና ንሱ ጽድቃዊ ቁጥዓ ኣይኮነን። እቲ ሓጢኣት ዝኸውን ቁጥዓ ብመንጽሩ እንተርኢናዮ፣ ምእንቲ ግላዊ ጥቕምን ምእንቲ ግላዊ ረብሓን፣ self center and self serving ዝኾነ ቁጥዓ እዩ። ምእንቲ ርእስኻ እትቁጥዖ ቁጥዓ፣ ምእንቲ መሰልካ እትቁጥዖ ቁጥዓ፣ ምእንቲ ናትካ ኢልካ እትቁጥዖ ቁጥዓ። ዘገርም፣ ሰባት ምእንቲ ፈሪሖም ክእዘዙኻ ኢልካ እትቁጥዖ ቁጥዓ ኣሎ። ኣፈራሪሖም ዝበልዎ ክትገብረሎም ዝገብሩ ሰባት ብዙሓት እዮም። ሓደ ግዜ ሓንቲ ጓል ከምኡ ኢላሃኒ ኣብ ሓደ ቦታ፣ "ምኹራይ እኮ ጽቡቕ" ኢላሃኒ። ሰባት ከኣ ፈርሑኻ እዮም። ክንኩሪ ኣለና እምበር ኮሪ ክፈርሑኻ። እንተዘይኮሪኻ ኣብዛ ርእስኻ እዮም ዝድይቡ። እዚኣ ሲ ካብ ሰይጣን ዝመጸት ኣምላኽ ብጽድቃዊ ኾራ እምበር ብዛዕባ መሰልናን ብዛዕባ ርእስናን ብዛዕባ ሰልፊሽ ዲዛየር ናህና ክኾነልና ኢልና ንናይ ናህና ጉዳይ ዘይተኸናወነለይ እናበልና ንርእስና ብዛዕባ ካልኦት ዘይኮነ ብዛዕባ ርእስና ጥራይ ብስስዐ ነታ ኣብ ውሽጥና እተቐመጠ ነገር ምእንቲ ክኾነልና እምበር ናይ ካልኦት ሰባት ብዘይምሕሳብ እንገብሮ ብዘበለ ቢሉስ ዝደለኽዎ ምእንቲ ክገብረለይ ኢልና እንንድሮ ነድሪ፣ እንቁጥዖ ቁጥዓ፣ ሰባት ኣብ ትሕቴና ከነእትዎም ኢልና እንቁጥዖ ቁጥዓ ሓጢኣት እዩ። እዚ ዓይነት ቁጥዓ እዚ ድማ ኣብ ውሽጥኻ ቂም ዘሕድር ወይ ቂም ዝሕዝ ዓይነት ቁጥዓ እዩ። እዚ ዓይነት ቁጥዓ ድማ ናብ ምቕታል፣ ናብ ፍርዲ ኣምላኽ ዘብጽሕ ቁጥዓ እዩ። ቃል ኣምላኽ ክዛረብ ከሎ ወንጌል ማቴዎስ ነምጽእ ጎይታና የሱስ ክርስቶስ ብዛዕባ እዚ ጸቢቑ ተዛሪቡ ኣሎ። ወንጌል ማቴዎስ 5ይ ምዕራፍ ካብ 21 ክሳብ 22 እንተ ደኣ ኣንቢብና ከምዚ ይብል። ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም ዝተባህለሎም ሰሚዕኩም ኣለኹም። ኣነ ግና ኢሉ ንሓዉ ዝቁጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ተኸዳን ጨርቂ ዝብሎ ድማ ኣብ መጋባእያ ክፍረዶ እዩ። ኣታ ዓሻ ዝብሎ እውን ንገሃነም ሓዊ ክፍረዶ እዩ እብለኩም ኣለኹ። ተቖጢዕካ ንናትካ መሰል ክትብል እትገብሮ እቲ ነድሪ ዳሕራይ ቂም፣ ዳሕራይ ሕነ ምፍዳይ፣ ዳሕራይ ኣብ ምቕታል ዝኸይድ፣ ናብ ሞት ዘብጽሕ ቁጥዓ እናኾነ እዩ ዝኸይድ። እቲ ብንዓይ ይጥዓመኒ ዝለዓል ዘይተገርሐን ፈዳይ ሕነን ዓይነት ቁጥዓ ሓጢኣታውን ዋላ ንሓጺር ግዜ እውን ኣብ ክርስትና ህይወት ቦታ የብሉን። ስለዚ እዚ ዓይነት እዚ ናይ ስስዐ ቁጥዓ ንናትካ ኢልካ ካባኻ ዝተላዕለ ፈዳይ ሕነ ዝኾነ ንዓይ ይጥዓመኒ ዝብል ንናትካ መሰል ንዓኻ ክጥዕመካ ኢልካ እትገብሮ ጉያን ህንዳደን ቁጥዓን ኣብ ቅድሚ ኣምላኽ ሓጢኣት እዩ። ኣብ ክርስትና ህይወት ክህሉ ዘይብሉ ክቕንጠጥ ዘለዎ ነገር እዩ። እቲ ብንዓይ ዘይጥዓመኒ ዘይኮነስ ኣብ ፍቕሪ ኣምላኽን ፍትሓዊ ዝኾነ ግቡእ ካልኦትን እተሰረተ ቁጥዓ ግና ካብ ምሕጣእ ክሳዕ እተሓለወ ይፍቀድ እዩ ጥራይ ዘይኮነስ እዙዝ እውን እዩ። ተቖጥዑ ኢሉና እዩ ቃል ኣምላኽ። ተቖጥዕ። ሓጢኣት ርኢኻ ዘይትቑጣዕ እንተኾንካ ሽግር እዩ። ሰባት ክግፍዑ ርኢኻ ዘይትቑጣዕ እንተኾንካ ደንዚዝካ ኣለኻ ማለት እዩ። Something is wrong። በደል እናተገብረ ስቕ እንድሕር ትብል ኮይንካ፣ ዘይስምዓካ እንድሕር ኮይኑ፣ ገለ ኮይንካ ኣለኻ። ስለዚ ኣብ በደል ዝግበረሉ ሰዓት ቁጥዓኻ ክትገልጽ ይግባእ እዩ፣ ክትኩሪ ይግብኣካ እዩ። ስለዚ እዙዝ እዩ እውን ኮርዩ ክብለና ከሎ ትእዛዝ እዩ ዝበና ዘሎ። ኣብዚ ግና ክንጥንቀቐሉ ዘሎና ቃል ኣምላኽ ዝመዓደና ኣሎ። ዋላ እቲ እዙዝ ኩራ ክንኩሪ ከለና፣ እቲ ጽድቃዊ ቁጥዓ እውን ክንኩሪ ከለና፣ ኣብታ ድሕሪኣ ኣብ ኩራኹም ግና ጸሓይ ኣይዕረፍኩም ኢሉ ይነግረና። እታ ኣብ ኩራኹም ትብል እዚ ፓራኣርገዚሞስ ትብል ናይ ግሪኽ ቃል እዩ ዝጥቀም። ሃዋርያ ጳውሎስ ነዛ ቃል እዚኣ ኣብ ክልተ ቦታ ኣዋፊርዋ ኣሎ። ኣብ ኤፌሶን 6ይ ምዕራፍ ጥቕሲ 4፣ ኣብ ሮሜ ምዕራፍ 10 ጥቕሲ 19፣ ኣብ ክልቲኤን ተጠቒሙለን ኣሎ። እታ ምኹራይ እንታይ ኢሉ? ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም ኢሉ። እታ ቃል ኣብኡ ኣላ ኣብ ኤፌሶን። ኣብታ ሓንቲ ድማ ኣነ ግና እስራኤል ከምኡ ኣይፈለጠን ድዩ እብል ኣለኹ። ቅድም ሙሴ ኣነ ህዝቢ ብዘይኮነ ከቕንኣኩም ኣእምሮ ብዘይብሉ ህዝቢ እውን ክኾርየኩም እየ ኢልዋ ዘሎ። እታ ክኾርየኩም ፓራኣርጊዚሞስ ዝብል ቃል እዩ። እግዚኣብሔር ንእስራኤል ንኣህዛብ ብምሕራዩ ከም ዘኾረዮም ይነግር። እዚ ዓይነት ቁጥዓ እዚ ርግእ ዝበለ ሓሲቡን ኣውሪዱን ኣደይቡን ዝቁጣዕ ዓይነት ቁጥዓ እዩ ማለት እዩ ፓራኣርጊዚሞስ። ከምዚ እኳ እንተኾነ ኣብ ልቢ ሰብ ግዜ ከይወስድ ከይጸንሕ እቲ ኹራ በቲ ጸሓይ ኣይትዕረብኩም ዝብል ኣምላኻዊ ትእዛዝ ይኽልክሎ ማለት እዩ። እቲ ናይ ጸሓይ ኣይትዕረብኩም ኢሉ ዘሎ፣ እቲ ኣይትዕረብኩም ኢሉ ዘሎ ጸሓይ ክትጠልቕ ከላ፣ ምጥላቕ፣ ምጥሓል፣ ምእታው ወይ ምዕራብ ተባሂሉ። ጸሓይ ክትጠፍእ ከላ፣ ብርሃና ምሃብ ከይድ ከላ፣ ክትዓርብ ከላ፣ ክሳዕ ሽዑ ኣይትጸበዩ። እዚ ድማ ሃዋርያ ጳውሎስ ኮሪኹም ከለኹምሲ ጸሓይ ኣይትዕረፍኩም ኢሉ ይእዝዝ ኣሎ። ንኹራኹም ኣይትኾስኩስዎ፣ ይኹስኮስ እዩ ኹራ። ኣይትመግብዎ። ኮሪኹም ከለኹም ኣይትደቅሱ። ብዝተኻለኩም መጠን ነቲ ኹራን ቁጥዓን ካብ ሕቑፍኹም ኣርሒቕኩም ደርብይዎ። መላእ ትርጉም ናይዚ ጥቕሲ እዚ ብምላው እምበኣር፣ ዋላ ብቅዱስን ጽድቃውን ምኽንያት እንተኾሬኹም፣ እቲ ኹራኹም ነቲ ግቡእ ደረቱ ኣይስገር። ኣብ ህይወትኩም ሓቒፍኩም ኣይተሰስልዎ። ኩራ ኣብ ውሽጢ ሰብ ተሓቒፉ እንተሓዲሩ፣ ቀስ ብቐስ ናብ ሕነ ምፍዳይን ቂምን መሪር ጽልእን እዩ ዝልወጥ። ቃል ኣምላኽ ከነንብብ ከለና ዘፍጥረት ኩላና ከነውጽእ ኢና እሞ፣ ዘይቅዱስ ቁጥዓ እዩ ክጅመር ከሎ፣ ግን ቀጺሉ ናበይ ከም ዝኸደ ኸዓ ክንርኢ ኢና። ዘፍጥረት 4ይ ምዕራፍ፣ ኣብ ዘፍጥረት 4ይ ምዕራፍ ክንርኢ ከለና ቃኤል ንኣቤል ቀቲልዎ። ቅድሚ ምቕታሉ ግን ከመይ ኢሉ ከም ተበገሰ እንድሕር ርኢናዮ፣ ክልቲኦም ኣብ ቅድሚ እግዚኣብሔር መስዋእቲ ከቕርቡ ምስ መጹ፣ እግዚኣብሔር ኣምላኽ ብመስዋእቲ ኣቤል ባህ ኢልዎ፣ ብመስዋእቲ ቃየል ግን ባህ ኣይበሎን። ኣብ ኣቤልን ኣብ መስዋእቱን ምስ ጠመተ፣ ኣቤል ከቕርብ ከሎ እቲ ልቡ ቅኑዕ ኣይነበረን። ኣምን ቃየል ከቕርብ ከሎ ቅኑዕ ኣይነበረን። ኣቤል ግና ከም ቃል ኣምላኽን ከም ፍቓድ ኣምላኽን እዩ ነቲ መስዋእቲ ኣቕሪብዎ። ዘገርም፣ እግዚኣብሔር መስዋእቲ ኣቤል ስለ ዝተቐበለ፣ ቃየል ድማ እንታይ ኮነ? ኮረ፣ ኹራ፣ ኾርዩ። ጽድቃዊ ኹራ ድዩ እዚ? ዘይጽድቃዊ ኹራ ኾርዩ። ገሊኡ ኹራ ክብገስ ከሎ ሓጢኣት እዩ፣ ክጅምር ከሎ ሓጢኣት እዩ። ገሊኡ ኹራ ክጅመር ከሎ ጽድቂ እዩ፣ ጽቡቕ እዩ። ክውድእ ከሎ ግን ዘይጽድቃዊ፣ ዘይፍትሓዊ ይኸውን። ስለዚ ኩራ ናይ ቃየል ድማ ተበጊሱ። እቲ ኩራ ምስ ተበገሰ፣ ምስ ኮረየ፣ እግዚኣብሔር ገና ናብ ካልእ ከይሓለፈ ከሎ፣ እቲ ኩራ ተኾስኪሱ ከይዓበየ ከሎ፣ ኣብ ውሽጡ ሓሊፍዎ ከይከደ ከሎ፣ ቃል ኣምላኽ ክዛረብ ከሎ፣ ሓጢኣትሲ ክትገዝኣካ ድላያ እዩ። ሓጢኣት እንታይ ትገብረካ ኣላ? ትጸናተወካ ኣላ። ትጸናተወካ ኣላ ማለት ኣድብያ ክትሕዘካ ከም መፈንጠራ ኮይና ተዳልያ ኣላ። ንስኻ ክትገዝኣ ይግባኣካ እምበር ንሳ ክትገዝኣካ ኣይግባእን እዩ ኢሉ። እዛ ጀሚራ ዘላ ኹራ ናበይ ገጻ ትኸይድ ከም ዘላ እግዚኣብሔር ርእይዋ። እዛ ኹራ እዚኣ ቀልጢፋ እንተዘይርሒቓ ካልእ ከተምጽእ ምዃና እግዚኣብሔር ርእይዋ። ቃል ኣምላኽ ከነንብብ ከለና ኣብ ጥቕሲ 6 ጀሚርና ስጋዕ 9 እንተንቢብናዮ፣ እግዚኣብሔር ከኣ ንቃየል፣ "ስለምንታይ ኮሬኻ? ስለምንታይ ከ ገጽካ ጸለመ? ጽቡቕ እንተትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ እዩ።" ቃየል ድማ ንሓዉ ኣቤል ተዛረቦ። ክዛረቦ ከሎ ሕጂ ኮርዩ እዩ መጺኡ። ብቕንኣት ተላዒሉ እዩ መጺኡ። ብኹራ እዩ ተዛሪብዎ። ሽዑ እንተ ደኣ ርኢና፣ ኮነ ኸኣ ኣብ መሮር ከለዉ ቃየል ንሓዉ ኣቤል ተንስኦ፣ ቀተሎ ድማ፣ ቀቲልዎ። ስለዚ ኩራ ጀሚሩ ናበይ ገጹ እዩ ዝኸይድ? ናብ ምቕታል፣ ናብ ሕነ ምፍዳይ እዩ ዝኸይድ። ኩራ ብእዋኑ ብግዚኡ ዲል እንተዘይጌርካዮ፣ ብእዋኑ ፍታሕ እንተዘይጌርካሉ፣ ብእዋኑ ንኹራ እንተ ደኣ ዘየልጊስካዮ፣ እንተ ደኣ ሓዲሩ ሱር ክሰድድ ጀሚሩ፣ እንተ ደኣ ተሓብሒቡ፣ እንተ ደኣ ተኾስኪሱ፣ እንተ ደኣ ተሓቒፉ፣ ኩራ እናወሰኸ ይኸይድ እሞ ናብ ጽልእን ናብ ቂምን እናተለወጠ እዩ ዝኸይድ። ከይዱ ድማ ናብ ምቕታል ይበጽሕ። ኣብ ዘፍጥረት እውን ካልእ እንተ ደኣ ኣንቢብና ናይ ኣብ መንጎ ያዕቆብን ኤሳውን ዝኾነ ነገር ተርኢናዮ ድማ ንሱ እዩ። ኤሳው ብያዕቆብ ክኹሪ ሙሉእ መሰል ኣለዎ። ዘኹሪ ነገር እዩ ኣጋጢምዎ። ዘሕዝን ነገር እዩ ኣጋጢምዎ። ያዕቆብ ተመኽንዩ እዩ በረኸቱ ወሲድሉ። ያዕቆብ ዓሚጽዎ እዩ ንኤሳው። ክኹሪ ይግብኦ እዩ። ግና ኤሳው ክኹሪ ከሎ እታ ኹርኡ እንተርኢናያ እናጸንሐት ምስ ከደት እንታይ ኢሉ? ኣቦይ ይስሐቅ ዝሞተላ መዓልቲ ቀሪባ እያ እሞ ሓደ ኣፊቱ ሓደ ሓዘን ክኾነልና፣ ሓደ ኣፊቱ ኩሉ ናይ ኣቦይን ናይ ሓወይን ጌርና ክንሓዝን፣ ኣክንዲ ሓንቲ ንሓዝን ፓኬጅ ክንገብራ ኢሉ። ንሓወይ ሽዑ ክቐትሎ እየ፣ ናይ ኣቦይን ናይ ሓወይን ሓዘን ከኣ ኣደይ ናይ ክልቲኦም ጌራ ክትሓዝን እያ፣ ኣነ እውን ክሓልፍ እዩ ሽዑ ኢሉ ሓሲቡ። ስለዚ እቲ ኹራ ኣብቲ ውሽጡ ምስ ኣቐመጦ እናጸንሐ፣ እናጸንሐ እቲ ኹራ እናነደሮ ምስ ከደ ናበይ ገጹ ይኸይድ ከም ዘሎ ርእዩ። ናብ ምቕታል፣ ናብ ሕነ ምፍዳይ፣ ካብ ቁጽጽር ወጻኢ ናብ ዝኾነ ነገር እናኸደ ንሪኦ። ዝገርም ነገር፣ ኩራ ኣበይ ኢኻ ትረኽቦ? እስከ ነቲ ጥቓኹም ዘሎ ኩራ ኣበይ ኢኻ ትረኽቦ በልዎ። ኩራ ኣበይ ትረኽቦ? መክብብ ምዕራፍ 7 ጥቕሲ 9፣ ኩራ ኣበይ ከም ዝርከብ ክንርኢ ኢና። ምዕራፍ 7 መክብብ ጥቕሲ 9። መክብብ ምዕራፍ 7 ጥቕሲ 9 ከምዚ ይብል፣ ኩራ ኣብ ውሽጢ ዓያሱ እዩ። ኩራ ኣበይ ትረኽቦ? እስከ ዓው ኢልኩም። ኣብ ዓያሱ። ቃል ኣምላኽ ከማይ ኩራ ኣበይ ትረኽቦ? ኣብ ዓያሱ። ዝገርም ከኣ መሕደሪኡ፣ ይሓድር፣ ይቕኒ፣ ይኸርም፣ መን፣ ኩራ፣ ኣበይ? ኣብ ዓያሱ። ስለዚ ኮሪኻ እንተለኻ ሎሚ ካብ ትማሊ ዝጀመርካዮ ኩራ እንተሎ፣ ሎሚ እውን እቲ ኩራ ሓቒፍካዮ ተሰስኖ እንተለኻ፣ ትከናኸኖ እንድሕር ኣለኻ፣ ትኹስኩሶ እንድሕር ኣለኻ፣ እቲ ኩራ ጽቡቕ ኮይኑ ጀሚሩ ክኸውን ይኽእል እዩ። መኾረዪ ምኽንያት ክህልወካ ይኽእል እዩ። ጽቡቕ ምኽንያት ክህልወካ ይኽእል እዩ። ከም ኤሳው መጀመሪ ምኽንያት ሓቒፍካዮ እናኾስኮስካዮ እንድሕር ኬድካ ግን ዓሽኻ ኣለኻ። ኩራ መሕደሪኡ ኣብ ዓያሱ እዩ። ዓያሱ እዮም ኩራ ሒዞም ዝሓድሩ፣ ኩራ ሒዞም ዝድቅሱ። ስለዚ ኩራ ኣብ ውሽጢ ዓያሱ እዩ መሕደሪኡ እሞ ብመንፈስካ ንኹራ ኣይትተሃወኽ ኢሉ ቃል ኣምላኽ ይነግረና። ስለዚ እቲ ቅዱስን ጽድቃውን ቁጥዓ ብኣግኡን ብእዋኑን እንተዘይተኣልዩ ናብ መሪር ሱርን ቂም ምሓዝን ንርእስኻ ካብ ካልእ ንላዕሊ ጻድቕ ከም ዝኾንካ ጌርካ ምርኣይን ናብ ምልዋጥ ተኽእሎ ኣሎ። ክትኩሪ ከለኻ ዘገርም ነገር እዩ። ውዒሉ ሓዲሩ ናብ ቂም እናተለወጠ ናብ ሕነ ምፍዳይ እናወሰደካ ይኸይድ እሞ ዘገርም ነገር ክትኩሪ ከለኻ ርእስኻ ኢኻ ተጽድቕ ዘለኻ። ሰልፍ ራይቸስነስ። ኣነሲ እንታይ ትብል ኣለኻ? ኣብ ዝፋን ኣምላኽ ክቕመጥ እየ ኢኻ ትብል ዘለኻ። ኣብ ዝፋን ኣምላኽ ተቐሚጠ ድማ ኤክስኪዩት ጃጅመንት ክሕልፍ እየ፣ ፍርዲ ክሕልፍ እየ፣ ነዚ ሰብ እዚ ክቐትሎ እየ፣ ሕነ ክፈዲ እየ ኢልካ ትሓስብ። ስለዚ ቀስ እናበልካ ናብዚ ገጽካ ስለ ትኸይድ ንኹራ ቀልጢፍካ ካብ ሕቑፍኻ ክትድርብዮ ይግባእ። መወዳእትኡ ድማ እቲ ኹራ ተተሓቒፉ ተሰሲኑ ዲያብሎስ ነቲ ቅዱስ ቁጥዓ ኣመንቲ በዝቢዙ ንጥቕሙ ከውዕሎ ይገብሮ። ስለዚ ድማ ጳውሎስ ኣብ ኩራኹም ጸሓይ ኣይትዕረብኩም ኢሉ ድሕሪ ምጥንቃቑ ኣስዒቡ ድማ ንዲያብሎስ ከኣ ስፍራ ኣይትሃብዎ። ስለዚ እቲ ኩራ እንተ ደኣ ተሓቒፉ ጸኒሑ፣ ጸኒሑ ድሕሪኡ እምበኣር ንሰይጣን ዝዕድም ኩራሲ ንሰይጣን እንተ ደኣ ሓዲራ ውዒላሲ ኣፍ ደገ ማዕጾ ኮይና ከምዚ ኢላ ተኸፊታ ንሰይጣንሲ መርሓባ ኢላ ትዕድም እያ ማለት እዩ። ስለዚ መሕደሪ ይረክብ፣ መርገጺ እግሩ ሰይጣን ይረክብ ኣብ ህይወትካ። ሰይጣን ክረግጽ ከሎስ ኣብ ጽድቂ ክረግጽ ኣይክእልን፣ የቃጽሎ እዩ። ሰይጣን ዝረግጸሉ ቦታ ኣብ ሓጢኣት ዘለዎ ቦታ እዩ። ኣብቲ ናይ ኣምላኽ ዘይኮነ ቦታ እዩ መርገጺ ዝረክብ ማለት እዩ። መርገጺ እግሩ ናይ ሰይጣን እቲ ናይ ኣምላኽ ዘይኮነ ነገር እዩ መርገጺ እግሩ። መርገጺ እግሪ ናይ ኣምላኽ መቕደሱ እዩ። መርገጺ እግሪ ናይ ሰይጣን ከኣ ኣብ ሓጢኣት ዘለዎ ቦታ እዩ። ስለዚ ኩራኻ እንድሕር ደኣ ሒዝካዮ ጸኒሕካ ናብ ቂምን ናብ ሕነ ምፍዳይን ይኸይድ እሞ ሰይጣን ከኣ ጽቡቕ ዝኾነ እተመድመደ ምድሪ መቐመጢ እግሩ ይረክብ እሞ ይመጽእ እሞ ይኣቱ ሰይጣን። ዓላምኡ ኸኣ ሰይጣን ፐርፐዝ ኣለዎ፣ ዓላማ ኣለዎ፣ እማመ ኣለዎ። ከምቲ ኣምላኽ እማመ ዘለዎ፣ ንምድሓንና እማመ ዘለዎ፣ ንሰላምናን ንጽድቅናን እማመ ዘለዎ፣ ሰይጣን ከኣ ዕላማን እማመን ኣለዎ። ጸላኢ ክሓርድን ክቐትልን ከጥፍእ እንተኾይኑ ንኻልእ እንታይ ኣይገብርን እዩ? ኣይመጽእን እዩ። ከጥፍእ እዩ ዝመጽእ። ክቐትለካ ይመጽእ። ከጥፍኣካ ይመጽእ ማለት እዩ። ስለዚ ንዲያብሎስ ከኣ ስፍራ ኣይትሃብዎ ኢሉ ሃዋርያ ጳውሎስ ኣሕሚሙ እዩ ኣዚዙ። ዲያብሎስ ነቲ ቁጥዓ ኣመንቲ በዝቢዙ ንጥቕሙ ከውዕሎ ከም ዝጽዕር እምበኣር ንጹር እዩ። ዋላ እቲ ብቅዱስ ምኽንያት እተጀመረ ቁጥዓ ቀስ ብቐስ ናብ ምረት ናይ ምልዋጥ ተኽእሎ ስለ ዘለዎ፣ ንሱ እውን እንተኾነ ጸሓይ ከይዓረበት እቲ ቅዱስ ዝኾነ ቁጥዓ እውን ክእለ ኣምላኻዊ ትእዛዝ እዩ። እቲ ቅዱስ ቁጥዓ እውን ክእለ ኣለዎ። ስለዚ ኩራ ሒዙካ ለኪሙካ ዝኸይድ ነገር እዩ። ዲያብሎስ ቀታሊ ነፍሲ እዩ። ዲያብሎስ ሓሳዊ እዩ። ዲያብሎስ ከጥፍእ፣ ክሓርድ፣ ከባላሹ እዩ ዝመጽእ። ስለዚ ኩራ፣ እቲ ጽድቃዊ ዝኾነ ኩራ፣ እቲ ዝጀመረ ብጽድቂ ብሓቂ ዝጀመረ ኩራ እውን ኣብ ልብና ሒዝናዮ ኩሉ ግዜ እናኾረና ክንነብር ኣይግባእን እዩ። ኮሪና ደቂስናስ ገሊኦም ኮርዮም ደቂሶም ክትስኡ ከለዉ ኸዓ ኮርዮም ዝትንስኡ የጋጥሙኻ እዮም። ከምኡ ንኸውን ኢና ማለት። ኩራ ይጸንሕ፣ ይውዕል፣ ይሓድር፣ ይቕኒ፣ ቂም ይኸውን። እናሓደረ፣ እናሓደረ፣ እናሓደረ ዝጎድእ ነገር እዩ። መጨነቒ እዩ ኩራ፣ ማዕበል እዩ። እዚ ብዝጠቅም ብዘይጠቅም እናኾረና ኣብ ሓጢኣት ምእንቲ ከይንወድቕ ኩራ ቀልጢፍና ኣባና ስፍራ ከይሃብናዮ ኒዮ ክንብሎ ንኹራ ቃል ኣምላኽ ይምህረና። እቲ ንዲያብሎስ ስፍራ ኣይትሃብዎ ኢሉና ዘሎ፣ ኣይትሃብዎ፣ ምሃብ፣ ምሃብ ካባኻ እዩ። ምሃብ ክብል ከሎ እንታይ፣ ኣይትሃብዎ ክብለና ከሎ ምሃብ ሕደጉ፣ ምሃብ ኣቑሙ፣ ምሃብ ግደፉ፣ ኣይትሃብዎ ስፍራ ትእዛዝ እዩ። እቲ ኣመንቲ ንዲያብሎስ ከይንህቦ ዝኽልክለና ዘሎ ድማ ስፍራ ወይ ቦታ፣ ቦታ እዩ። ኣይትሃብዎ ኢለና ዘሎ እንታይ ኣይትሃብዎ? ቦታ ኣይትሃብዎ። ቦታ እዩ ዝደሊ። ቦታ እንድሕር ሂብናዮ ሲ ካልእ ደሓን ግደፍዎ እዩ ዝብል። ቦታ ጥራይ ሃብኒ፣ እቲ ካልእ ባዕለይ ቴክ ኬር ክገብሮ እየ። ምቕታል እንተኾነ፣ ምጥፋእ እንተኾነ፣ ምዕናው እንተኾነ፣ ምሕራድ እንተኾነ ደሓን ግደፎ ናባይ ጥራይ። እንታይ ሃበኒ? ቦታ። ቦታ እዩ ዝደሊ። ቦታ ኣይትሃብዎ፣ ስፍራ፣ ስፍራ ክልእዎ። ስፍራ እንተሂብናዮ ድሕሪኡ ዝመጽእ ነገር ፍሉጥ እዩ። ምስ ኮረና ግዜ ወሲድና ቁጥዓ ከይንኹስኩሶ እሞ ኣብኡ ንዲያብሎስ ማዕጾ ከፊትና ኣብ ህይወትና መርሓባ ከይንብሎ እዩ ቃል እግዚኣብሔር ኣምላኽ ሕጂ ዝእዝዘና ዘሎ። ከይንብሎ ኒዮ በልዎ። ዲያብሎስ ማለት ትርጉሙ ሓማይ ማለት እዩ፣ ወይ ከዓ ከሳሲ ማለት እዩ። ዲያብሎስ። ሰይጣን ማለት ከዓ ተጻራሪ፣ ተቃዋሚ ማለት እዩ ትርጉሙ። እዚ ከሳሲ እዩ ዲያብሎስ፣ ሓማይ። ስለዚ ንሓማይ፣ ነቲ ከሳሲ ስፍራ ኣይትሃብዎ። ከጋድዶ እዩ፣ ከጋፍሖ እዩ። እዚ ድማ ኣመንቲ ስፍራ እንተ ደኣ ዘይሂብናዮ፣ ዲያብሎስ ኣብ ህይወት እቶም ነቲ ኣረጊት ሰብ ቀንጢጥና ኣርሒቕና ነቲ ሓድሽ ሰብ ዝለበስና ስፍራ ከም ዘይብሉ እዩ ዝሕብር ዘሎ። ኣመንቲ እንተዘይፈቒድናሉ፣ ሰይጣን ሕጂ እንተዘይፈቒድናሉ ኣብ ህይወትና ቦታ የብሉን። ስለዚ ንሕና ናይ ጎይታ ምስ ኮናስ ናይ ጎይታ ኢና። ናይ ጎይታ ምስ ኮና ሰይጣን ኣባና ፍርቂ ፍርቂ ክነብር ኣይክእልን እዩ ማለት እዩ። ፍርቂ ነብስና ንሰይጣን፣ ፍርቂ ነብስና ከዓ ንኣምላኽ ክንከውን ኣይንኽእልን ኢና። ናይ ኣምላኽ ምስ ኮናስ ንሰይጣን ባዕልና ኢና እንታይ ንገብሮ? ስፍራ ንህቦ። ስፍራ ኣይትሃብዎ። እዚ ናይ ኣምላኽ ኢኹም እዩ ዝብለና ዘሎ። ኣመንቲ ድማ ብዝተፈላለየ መገድታት ንዲያብሎስ ኣብ ህይወትና ስፍራ ወይ ቦታ ክንህቦ ንኽእል ኢና። ኣብዚ ዓውደ ንባብ እዚ ድማ ሓደ ካብቶም ንዲያብሎስ ስፍራ እንህበሉ ነገራት ጠቒሱልና ኣሎ። ንሱ ድማ ብቁጥዓና ጸሓይ ክትዓርበና ከላ እዩ። ስለዚ ንቁጥዓኻ ሒዝካዮ ምድቃስ ማለት ነቲ ቅዱስ ቁጥዓኻ ንጥቕሙ ከውዕሎ ንዲያብሎስ ስፍራ ምሃብ ማለት እዩ። ኣማኒ ነቲ ጽቡቕን ጽድቃውን ቅድስናውን ምኽንያት ዝለዓዓል ቁጥዓ ንነዊሕ እዋን ኣብ ውሽጡ እንተዓቒርዎ ሕነ ክፈዲ ክደፍኦ ይኽእል እዩ። ጸኒሑ ሕነ ክፈዲ፣ ዋላ እንተደንገጽናሎም ሰባት ተወጺዖም ኢልና እንተኾረናስ፣ ተወጺዖም ኢልና ምስ ተዛረብናሲ፣ ድሕሪኡ ግን ነቲ ኹራ እንተ ደኣ ኢንተርቴይን ጌርናዮ፣ ባዕልና ክንከሓሓስ ክንጅምር ኢና። ኣእዳውና ከነእቱ ክንጅምር ኢና። ክንቀትል ክንጅምር ኢና። ክንበኣስ ክንጅምር ኢና። ኣብ መጽሓፍ ቅዱስ ብዛዕባ እስራኤል ሓደ ግዜ ክዛረብ ከሎ ከምዚ ኢሉ ኣሎ፣ እስራኤልሲ ከም ወይኒ እንታይ ኣይኮነትን፣ ኣይተቐጥፈትን። ካብ ሓደ ሳርማ ናብ ካልእ ሳርማ ኣይተቐጥፈትን። ስለዚ ስለ ዘይተቐጥፈት ድማ ጣዕማ ኣይኣርነበትን፣ መጺጻ። ስለዚ እንታይ እዩ ዝብል? እንተ ደኣ ርኢናዮ፣ ወይኒ ክጽመቕ ከሎ ምስ ተጸምቆ፣ ምስ ጸመቕዎ የቐምጥዎ እሞ ምስ ጸንሐ፣ ዋላ ኣብ ዓድና እውን ከምኡ እንታይ ይኸውን? ኣብ ታሕቲ ዝግ ዝብል ሓተላ ኣሎ። እቲ ሓተላ ሽዑ እንታይ ይገብርዎ? ነቲ ጽሩይ ኣጽሪሮም ኣብ ካልእ የሕልፍዎ እሞ ነቲ ሓተላ እንታይ ይገብርዎ? ይደፍእዎ። ድሓር ምስ ተቐመጠ ጸኒሑ ኸዓ እንታይ ይኸውን? ሓተላ ከዓ እንደገና ይገብር። ሓተላ ምስ ገበረ እቲ ፁሪ ከዓ እንታይ ይኾን? ይቕጠፍ፣ ናብ ካልእ ቦታ ይሓልፍ፣ ካልእ ኮንቴነር ይሕልፎ። ኣብ መወዳእታ እቲ ዝፀረየ ወይኒ ሓተላ ዘይብሉ ይኸውን ማለት እዩ። እንተ ደኣ ኣብቲ ሓተልኡ ገዲፍካዮ ኮፍ ኢሉ ወይኒ ናብ ኣቸቶ እዩ ዝልወጥ፣ ናብ መፂፅ ይልወጥ። ክሰትዮ ዘይትኽእል ዓይነት ይኸውን። መቐረቱ የጥፍእ፣ ጣዕሙ የጥፍእ ማለት እዩ። ምኽንያቱ ኣብ ሓተልኡ ኮፍ ስለ ዝበለ። ንእስራኤል ክገብር ከሎ፣ ኣነ ንእስራኤል ክጉርጉራ ክኸይድ ከለኹስ ክረኽባ ከለኹ ኣብ ምንታይ ረኺበያ ኢሉ ንእስራኤል? ኣብ ሓተላኣ ጥንቅላዕላዕ ክትብል ረኺበያ። ኣብ ሓጢኣት ሓተላኣ ጥንቅላዕላዕ ክትብል ረኺበያ። ስለዚ ከምቲ ወይኒ ኣብ ሓተልኡ ኮፍ እንተኢሉ ዝመፅፅ፣ ህይወትና ድማ ሒዙ ነቲ ኹራ እንድሕር ሒዝዎ ፀኒሑ፣ ካብ ሓደ ቦታ ቀልጢፉ እንተደይወፂኡ፣ እንተዘየልጊሱ፣ ኣብቲ ኹራ እንተ ደኣ ፀኒሑ ተቐሚጡ፣ እናመፀፀ ህይወትና ይኸይድ፣ እናተለወጠ ይኸይድ። ኣብ ሓተላና ጠንቅላዕላዕ ክንብል ንርከብ። እዚ ድማ ሓሊፉ ኸይዱ ድማ ናብ ሞት፣ ናብ ጥፍኣት፣ ናብ ካልእ ነገር እዩ ዘምፅእ። ስለዚ ንኩራ ድማ ኔው ክንብሎ ቃል ኣምላኽ ይነግረና። ስለዚ እንተ ደኣ ኩራ ኣብ ውሽጥና ፀኒሑ፣ ሕነ ምፍዳይ እዩ ድሕሪኡ ዝመፅእ። ሓዝዎ። እንተኾሪኻ ፀኒሕካ፣ ድሕሪኡ ሕነ ምፍዳይ እዩ ዝመፅእ። ካብቲ ዝገበረኒ ንላዕሊ ኣነ ኸዓ መን ምዃነይ ከርእየ፣ እዛ ስረ ኣይዓጠቕኳን ማለት እዩ ትብል ሽዑ። ኣነ እውን ኣለኒ እኮ መልሓስ ትብል። ካብቲ ናቱ ዝነውሕ መልሓስ ኣለኒ ወይ ካብቲ ናታ ዝነውሕ መልሓስ ከስምዓ እየ ትብል ሽዑ፣ ከርእያ እየ ትብል። ኣነ ኣይኮንኩን፣ ጓል መን ድየ ኣነ ኣይፈለጠትንን ትብል ሽዑ። ዘራፍ ኣይትሓዙኒ። ኣብ ሕነ ምፍዳይ ከምቲ እተሰምዓኒ ቃንዛ ካብኡ እንተዓፃፂፉ ክስምዓ ቃንዛ ከስምዓ እየ። ዝኾረየ ሰብ ኩራ ሕማቕ እዩ። ኩራ ሕደግ፣ ኣይተንፀርፅር። እዚስ ናብ ጥፍኣት ጥራይ እዩ ዘብፅሕ። ክንኩሪ ከለና እግዚኣብሔር ብኹራ ደስ ኣይብሎን እዩ። ሎም ምናልባት ገሌና ኩራ ሒዝና ከለና ከነምልኽ ፀኒሕና ንኸውን። ዘገርም፣ ኩራ ሒዝካ ከተምልኽ ኣይትኽእልን ኢኻ። ሓሶት እዩ። ናይ ብሓቂ ኣይኮነን። ጥዑም መስዋእቲ ኣይኮነን። ሓውኻ ኮርዩልካ፣ ሓውኻ ተቐይሙልካ እንተሎ፣ ኣብ ልብኻ እንድሕር ኩራ ኣሎ፣ ቅድም ንኹራኻ እንታይ ግበር? ተኬር ግበር። ኩራኻ ርሕቕ። ኩራኻ ርሕቕ። ድሕሪ መስዋእትኻ ጽቡቕ ይኸውን። ኣብ ቅድሚ እግዚኣብሔር ይጽብቐልካ። ኩራ መሕደሪ እዩ። ኣብ ዓሲ ከይንዕሽ ብዝኾነ ነገር እንተኾረናስ ቀልጢፍና ክንምለስ ይግባኣና እዩ። ኣብ ሓዳርና፣ ኣብ ቤተሰብና፣ ኣብ ቤተ ክርስቲያን፣ ኣብ ስራሕና፣ ኣብ ኩሉ ቦታ ክንከይድ ከለና ዘጋጥመና መኾረዪ ነገራት ብዙሕ እዩ። ብዙሕ እዩ። ብዙሕ፣ ብዙሕ። ሎሚ ንግሆ እናመጻኹም ከለኹም ማኪና ክትኩርዩ ክኢልኩም ትኾኑ። ሓደ ሰብ ካብ ቅድሜኻ መጺኡ ማኪና ድቅን እንተ ኢሉካ፣ ኣበይ ዝነበረ እዩ? ጥዑይ እዩ። ትማሊ ንኣሕዋት ራይድ ሂቦም ነይረሲ፣ ሓደ ሰብኣይ እንታይ እዩ ከም ዝኾነ ኣይፈልጥን እየ። መጺኡ መጀመርያ ሓሊፍና ከይዱ፣ ሓደ እግሩ ከዓ ማርሻ ቤዲ ሰቒሉ ከዓ፣ ደሓር መሊሱ ከዓ መጺኡ። ሰባት ነይሮም እምበር መርኣኽዎ ነይረ። ክንደይ ጸርፍታት ኢኻ ትጻረፍ? ኣብ ቸርች ስለ ዘይኮንካ ደሓን እየ፣ ማኪና በይነ እያ፣ መን ከይሰምዓካ። ክንደይ ነገራት፣ ክንደይ ነገራት እዩ ዘሎ። ኮሪኻ ትገብሮ ነገር። ክንኩሪ ከለና፣ ዝገርመኩም፣ እቲ ሳይንስ ዝብሎ፣ ክትኩሪ ከለኻ ደምካ ራሽ እዩ ዝገብር፣ ርእስኻ ደም እዩ ዝመልእ። ኣብዚ ደም መልእ። ሕጂ ክትሓስብ እውን ኣይትኽእልን ኢኻ። ክሊር ክትሓስብ፣ ጽሩይ ሓሳብ ኣይትሓስብን ኢኻ። ራይት ኤንድ ሮንግ ኣይፍለይን እዩ። ሽዑ ትወስዶ ኣክሽን ንበይኑ እዩ። ጥፍኣት እዩ። ሽዑ ትወስዶ ስጉምቲ ጥፍኣት እዩ። ምኽንያቱ ሓሲብካ ትወስዶ ኣይኮነን። ኮሪኻ ትወስዶ ስጉምቲ ኣብ ጥፍኣት። ስለዚ ጎይታ ክዛረብ ከሎ ኣብ ምሳሌ እንታይ ኢሉ? ውላድካ እንተ ደኣ ኣኾሪካ ክትቀጽዖ ከለኻሲ ብሸቦጥ ጌርካ ደኣ እንታይ ግበሮ? ቅጽዓዮ ኢሉ። ንምንታይ መስለኩም ከምኡ ኢሉ? ሸቦጥ ሽዑ ዝቑረጽ ኦም እዩ። ዝኾነ ሸቦጥ ኣምጻእ ኢልና ኩርማጅ ነምጽኦ። እቲ ሸቦጥ ኢልዎ ዘሎ ካብኦም ኬድካ ቆሪጽካ ኢኻ ተምጽኦ። ሕጂ ወድኻ ምስ ኣኾረየካስ መጀመርያ ናብ መን ኢኻ ትኸይድ መስለኩም? ምስኦም ኢኻ ትዛበጥ ማለት እዩ። ምሳር ሒዝካ መህረሚ ቆልዓ ትኸውን፣ ሽዑ ኢኻ ትቆርጻ። ክትቆርጻ ከለኻ፣ ወዮ ኩራ ኣብኡ ተወዲኣ ኣላ ማለት እዩ። ደሓር ቆሪጽካያ ነታ ሸቦጥ ሒዝካ ናብ ውላድካ ክትመጽእ ከለኻስ ኦረዲ ሓሳብካ ሰትል ኮይኑ ኣሎ። ተሃንዲድካ ኮሪኻ ከለኻ ንውላድካ ኣይትህረሞ ኢሉ። ኣብ ሞት ክሳዕ ዝበጽሕ ከይትሃርሞ። እዚኣ ከይዶም ቆሪጾም ስጋዕ ዝመጹ ግን ሕርቃኖም ምስታኦም ኣውጺኦማ እዮም ዝመጹ። ኣብኡ ምስ ወጸት ናብ ወዶም ክመጹ ከለዉ ሽዑ ሪዝነብል ኾኑ። ክቐጽዕዎ ከለዉ ንምንታይ ከም ዝቐጽዕዎ፣ ንምንታይ ከም ዝቐጽዕዎ፣ ከመይ ገይሮም ከም ዝቐጽዕዎ ይፈልጡ። ስለዚ ኩራ ክለግስ ኣለዎ። ኩራ ክንሽከሞ የብልናን። ከነርሕቖ እዩ ዘለና። ከም ኣመንቲ ነቲ ኣረጊት ምስ ግብሩ ቀንጢጥና እንተኾይንና፣ ኩራ ኸኣ ምስኡ ተቐንጢጡ ክድርበ እዩ ዝግብኦ። እግዚኣብሔር ይባርኽኩም። ኣብ ሮሜ ምዕራፍ 12 ከምዚ ኢሉና ኣሎ። ጥቕሲ 17 ብኡ ክንውድእ ኢና። ሕነ ምፍዳይ ብዝምልከት ተዛረቦ ሃዋርያ ጳውሎስ። ኣማኒ ነቲ ብጽቡቕ ጽድቃውን ቅድስናን ምኽንያት ዝለዓሎ ቁጥዓ ነዊሕ እዋን ኣብ ውሽጡ እንተዓቒርዎ፣ ሕነ ክፈዲ እዩ ዝደፋፋእ። ሕነ ምፍዳይ ድማ ነቲ ጳውሎስ ኣብዛ መልእኽቲ ሮሜ ገሊጽዎ ዘሎ መምርሒ ምቅዋም እዩ። ጥቕሲ 17 ከምዚ ይብል፣ "ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ፣ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ።" ፍቑራተይ፣ ምፍዳይ ሕነ ናተይ እዩ። ኣነ ክፈዲ እየ ይብል እዩ እግዚኣብሔር። ጽሑፍ እዩ እሞ፣ ነቲ መዓልሲ ስፍራ ሕደጉሉ እምበር፣ ባዕልኻትኩም ሕነ ኣይትፍደዩ። ጸላኢኻ እንተጸመየ ግና፣ ብጥሜት ክመውት እንጌራ ትበሃል ከይትህቦ። ሓሪቕካ እንዲኻ? እንታይ ትብል ግን እታ ጽሕፍቲ? ሰባት ከንብብዎ ከለዉ እኮ ነቲ ናቶም ድላይ ገይሮም ከንብብዎ ይኽእሉ እዮም ቃል ኣምላኽ። እታ ቃል ኣምላኽ ከምታ ዘላታ ንስማዓያ። ጸላኢኻ እንተጸመየ ግና ኣብልዓዮ። እዋይ ክትቀልል ትመስል። እዋይ ክትቀልል ትመስል። ኣታ ሓቂ ተዛረቡ። ሓቂ ተዛረቡ። ሓቂ ንዛረብ። ጸላኢኻ እንተጠመየስ፣ ሕሰቡ። ጸላኢኻ እንተጠመየስ እንታይ ግበሮ? ሓቂ። እቲ ትእዛዝ ኣምላኽ እዚ እዩ። ኣብኣ ደኣ ንዑስ ኢና ንብል። ከምኣ ዶ ኣይኮንና ንብል? እንተጸሊእካዮ፣ እንተጠመየ፣ እንታይ ንብል ንሕና? ኣብኣ ደኣ ወረ ካልእ ክመጾ እዩ። ወረ፣ እዚ ደኣ ቀሊሉ፣ ክንደይ ኣሎ? ከርእየኒ እዩ ንብል ንሕና። ኣምላኽ ከርእየኒ እዩ፣ ገና፣ ገና፣ ገና። ሓደ ከምኡ ይብል ነይሩ፣ ሓደ ቦታ ገለ ተኾንካ፣ "እወ፣ ኮይኑ ከርእየኒ እዩ" ይብለና ነይሩ። ንስሕቕ ነይርና። ካልእ እውን ክውስኽ እዩ ገና። ቃል ኣምላኽ ግን ጸላኢኻ እንተጠመየስ ደንግጸሉ፣ ኣብልዓዮ። እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር፣ በቲ እከይ ኣይትሰዓር። ሕጂ ጉሁር ሓዊ ደሓን ስቕ ክብል ኣምላኽ ክገድፎ እሞ ኣምላኽ ኣብኣ ክሪኦ ማለት እውን ኣይኮነትን። ጉሁር ሓዊ ክትእክብ ኢኻ ማለትሲ እንታይ ማለት እዩ? ባዕልኻ ፈራዲ ኣይትኹን። ንኣምላኽ ፈራዲ ምዃኑ ተኣሚንካሲ እንታይ ግበር? ንስኻ ጻድቕ ኢኻ እሞ እቲ ፍርድኻ ግበር ኢልካስ ንኣምላኽ ሕደጎ ማለት እዩ እምበር፣ ኣምላኽ መጺኡሲ ንስኻ ስለ ዝገደፍካሉ ሓዊ ገይሩ በረድ እናረኣኻ ሓንሳእ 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 ደሓን ኢልካ ምስ ገደፍካዮስ ኣምላኽ ከኣ ብርኽ ኣብሎ። ክንዲ ክፉእ ዝገበረስ መሊስካ ከኣ ኣታ ከመይ ኢሉ ጸቢቑሉ? ኩሉ ኮይኑሉ፣ ኣታ ከመይ ደኣ እዩ ነገራቱ? ኣነ ሓዲገሉ ከምዚ እናገበረስ ንስኻ ከኣ መሊስካ ከኣ። ኣምላኽ ጻድቕ እዩ። ንኣምላኽ ኢኻ ትሓድጎ። ኣምላኽ ከመይ ገይሩ ከም ዝፈርድ ባዕሉ ይፈልጠሉ እዩ። ፈራዲ ኣይትኹን። ሕነ ክትፈርድ ከለኻ፣ ሕነ ክትፈርድ ክትሓስብ ከለኻ ኣብ ዝፋን ኣምላኽ ተቐሚጥካ ፈራዲ ኢኻ ትኸውን። ክትገድፎ ከለኻ ግን እግዚኣብሔር ፈራዲ እዩ ኢኻ ትብል ዘለኻ። እግዚኣብሔር ከመይ ገይሩ ይፍረድ ንዕዑ ይጭነቆ፣ ንኣምላኽ ሃቦ። ኣምላኽ ክፈርድ እዩ። ሓዊ ርእሲኡ ክእጎድ ኢልካ ኣይኮንካን ትገድፈሉ። ኣምላኽ ጻድቕ ስለ ዝኾነ ኢኻ ትገድፍ። ባዕሉ እዩ ዝገብሮ። ኣብ ራእይ ዮሃንስ ትገርመኒ ነገር ኣላ። እቶም ጸልኡኻሲ ሓደ መዓልቲ ተመሊሶምሲ ክመጹ እዮም ናባኻ ኢልዎ። ንምንታይ ከመይ ከም ትኸውን ንሳ ኣዝያ እያ ትገርመኒ። ክመጹ እዮም እሞ ክንብርከኹ እዮም ኣብ ትሕቴኻ ኢልዎ። ኣብ ራእይ ዮሃንስ እቶም ጸላእትኻ ኣባኻ ከም ዝመጹ ክገብሮም እየ ኢልዎ። ዘገርም ነገር እንታይ ከም ዝገብሮም ክነግረኩም፣ ህይወት ክህቦም እዩ፣ ክድሕኑ እዮም። ጸላእትኻስ ክድሕኑ እዮም፣ ናይ ዘላለም ህይወት ክረኽቡ እዮም ኢልዎ። ምሳኻ ክቕመጡ እዮም። ንስኻ ከቢርካ ኢኻ፣ ንሶም ከኣ ክኸብሩ እዮም ምሳኻ። ዘገርም ምርዳእ። ጸላኢኻ ክጠፍእ እናበልካዮ ከለኻስ ኣምላኽ ግን እንታይ ይገብር? ሕነ ክፈዲ ምስ ተጸበኻስ ንጸላኢኻስ ምሳኻ ኮፍ ኣብሎ። ኣብ ክብሪ የምጽኦ። ኣብ ጎንኻ ኮፍ ይብል። ሽዑ ንስኻ እንታይ ትብል? ምስኡ መዋጅምቲ ረኺብካስ ትሕጎስ። ኣምላኽ ከምዚ ጌርካዮ ኢልካስ ለዊጥካዮ፣ እዚ ድማ ኣምጺእካዮ፣ ተለዊጡ ናትካ ኮይኑ፣ ናይ እግዚኣብሔር ኮይኑ። ሓደ ግዜ ዝከረኒ፣ መቸም ብዙሕ እንዲና ሓሊፍና ንሕና ኤርትራውያን፣ ብደርጊ ግዜ ዝሓለፍናዮ ዘይርሳዕ እዩ። ብዙሕ ነገር ኢና ሓሊፍና። ኣብ ቀረባ እዋን ሓደ ግዜ መንግስቱ ሃይለማርያምሲ ጎይታ ተቐቢሉ ዝብል ተሰሚዑ። ጎይታ ተቐቢሉ ስለ፣ ዋት? ኣነ ሰንቢደ። እንታይ ኮይኑ ተቐቢሉ? እንታይ ኣርእይዎ? እንታይ ኮይኑ ደኣ ጎይታ ተቐቢሉ? ግብሩን ስርሑን ዘቖጥዕ ነገር፣ ዘቐይም ነገር ስለ ዝኾነ፣ እቲ ናተይ ድላይሲ ክድሕን መንግስቱ ሃይለማርያምሲ ኣይኮነን። ካልእ ረኺብዎ እንተዝብሉኒ እንታይ ምበልኩ ኢለ። ከመይ ኢሉ ይድሕን ንሱ? እስጢፋኖስ ተመሊሱ ንሃዋርያ ጳውሎስ ተድሪኦስ እንታይ ምበለ? ብእምኒ ክጭፍለቕ ከሎ ዝነበረ ማለት እዩ፣ ዝእዝዝ ዝነበረ። ድሒንካ እስኻ? ማማ ሚያ። ኣነስ ካልእ እየ ዝሓስበልካ ነይረ። እቲ ናይ ክርስትና ፕሪንስፕል ተገርም እዩ። ንጸላኢኻ ጽልኣዮ ኣይኮነን፣ ንጸላኢኻሲ ኣፍቅሮ፣ ንጸላኢኻስ እንተጠመየ መግቦ፣ ንጸላኢኻ እንተጸምአስ ኣስትዮ። እንተተኻኢሉ ምስ ኩሉ ብሰላም ንበር። ኣብ ክንዲ ክፉእ ክፉእ ክፈዲ ኣይትበል። ንኽፉእሲ ብሰናይ ሰዓሮ። ዓለም ትምህሮ ካልእ፣ ጎይታ ዝምህሮ ኸኣ። ስለዚ ቃል ኣምላኽ ይነግረና ኣሎ። ቆሪ እዩ። ሓጢኣት ግና ኣይትግበሮ። ኣብ ኩራኹም ከኣ ጸሓይ ኣይዕረፍኩም፣ ንዲያብሎስ ከኣ ስፍራ ኣይትሃብ። ስለዚ ጽድቃዊ ዝኾነ ኩራ ክንኩሪ ንኽእል ኢና። ነቲ ኩራ ግን ዓቒርናዮ ናብ ምረት ክልወጥ ኣይንገድፎን ኢና። ጸሓይ ከይዓረበት ኢና። እዚ ቃል እዚ ኣብ ናይ ግሪኽ ፔታጎራስ ቴረም ዝበሃል ማተማቲክስ ምሽ ኣሎ። ፔታጎራስ ዝበሃል ናይ ማተማቲክስ ፍላስፋ ነይሩ ኣብ ግሪኽ። እዚ ፔታጎራስ ዝበሃል ሰዓብቲ ነይሮም፣ ከምዚ ካልት ዓይነት እዩ። ግን ኣብቲ ናቶም ትምህርቲ እንታይ ነይርዎ? ዝኾነ ይኹን ነገር ተተባኢስካ፣ ተተቐይምካሲ፣ ጸሓይ ከይዓረበት ከላ ነገርካ ሶልቭ ከይገበርካ ኣብ መደቀሲኻ ኣይትኺድ ዝብል መምርሒ ነይርዎ። እዚ ሃዋርያ ጳውሎስ እውን ክዛረብ ከሎ ነቲ ትምህርቲ ናታቶም ይፈልጦ ስለ ዝነበረ እዩ ኢሎም ክዛረቡ ሰሚዐ ኣለኹ። ስለዚ ኩሉ ግዜ ዲል ክገብሩ እንተኾይኖምሲ ሎሚ ምሸት ጸሓይ ክትዓርብ እንተኾይና they have to do something። ቅድሚ ምድቃሶም፣ ቅድሚ ገለ ምግባሮም ክውድእዋ ኣለዎም። ሽዓ ምሸት ተወዲኣ መደቀሲኦም ክኸዱ ከለዉ ነገር ሶሉሽን ረኺቡ እዮም ዝኸዱ ማለት እዩ። ወዲኦም እዮም ዝኸዱ። ሒዞሞ ኣይከዱን እዮም። ስለዚ ወዲእካዮ እንድሕር ኬድካ ኣብ መደቀሲኻ ምስ ከድካ እውን ጽቡቕ ድቃስ ትድቅስ ማለት እዩ። ክትገላበጥ ኣይትሓድርን ከም ቅጫ። ክንደይ ሳዕ ተገላቢጥና ኢና። ድሕር ደጊም ግን ኣይንገላበጥን። ጸሓይ ከይዓረበት ነገራት ወዲእናዮ ምሸት ክንከይድ ከለና በጥ ኢልና ክንድቅስ ኢና። እግዚኣብሔር ይባረኽ። ስለዚ ዝኾረኹም እንተሊኹም ኩራኹም ደርብዩ ቃል ኣምላኽ ይነግረና ኣሎ። ዘይኮረኹም ተኾንኩም ከኣ ድሕሪ ሕጂ ክመጽእ ከሎ ተጠንቀቑ። እግዚኣብሔር ይባርኽኩም። ሓቢርና ኣብ ዘለና እግዚኣብሔር ኣምላኽ ይመስገን።